እስኪ በሉ እንዳ ጻሕሊ። ክልተ። ሩተይ። ሓያል እያ በጻሕትኪ ሩተይ። ተስተውዕሊ ኣለኪ እዚኣ። ካብዞም ዝስዕቡ ተዋሳእቲ ብብቕዓት ኣወሳስኦኦም ካብ ቀዳማይ ክሳብ ሓምሻይ ስርዕዮም እንተትበሃሊ ኣየኖት ምሰራዕኪ? ከምርጸኪ እየ። ስለምንታይ ከ ሰሪዕክዮም? ቀዳማይ ኣማን ሓምድ፣ ፉኣድ ኣልኣሚን፣ ዮናታን ተወልደ ታንታን፣ ኣብራር ዓብደልወሃብ፣ ክፍሉ ዳኘው። ኣማን ሓምድ፣ ፉኣድ ኣልኣሚን፣ ታንታን፣ ኣብራር ዓብደልወሃብ፣ ክፍሉ ዳኘው። ቀዳማይ ፉኣድ ኣልኣሚን። ኦኬ። ካልኣይ ናይ ስጋ ከይትገብሪ ድሌት ክትዛረቢ። ኣጃ ይሓስብ ኣለኹ። ተወዳደርቲ ኮይኖም እቶም ካልኣይ ደለው። ካልኣይ ወዲ ነገደ። ሳልሳይ ታኑ። ራብዓይ ኣብራር። ሓምሻይ ክፍሉ ዳኘው። ናይስ። ብናተይ ማለት እዩ። ፉኣድ ኣልኣሚን የቕንአኒ በቃ ፍትው እየ ዘብሎ። ኣመና እዩ ከዓ ንፉዕ። ፐርከ ፓስቲኒ ዝሰርሐ ምሽ ተለዋዋጢ ካራክተር ስለ ዘለዎ፣ ካስት ስለ ዝተዓደለ፣ ኩሉ ስለ ዝሰርሖ፣ ኣዝዩ እዩ ከዓ ዝምስጠን፣ ኣዝዩ እዩ ከዓ ዘእምነኒ። ቀዳማይ ማለት እዩ። ኩሉ ግዜ እየ ዝብሎ። ድሕሪኡ ወዲ ነገደ። ንሱ ከዓ ከምኡ ማለት እዩ። ከወዳድሮም ስለ ዘለኒ፣ በቃ ፉኣድ ኣልኣሚን ካብኡ ስለ ዘብለይ እምበር፣ the same ከምኡ ማለት እዩ እሱ። ድሕሪኡ ከዓ ታኑ። ታኑ ከዓ ውሑድን ጽፉፍን እንዲ ሰሪሑ፣ ኣዝዩ መሳጢ እዩ። ግን ከምዚ ዝበልኩ ክሶም ከዓ ድሕሪኡ ክስራዕ ስለ ዘሎ። ደሓር ኣብራር። ኣብራር ካብ ክፍሉ ከዓኒ፣ ክፍሉ ሰሪሑ እንድዩ። ስፔሻል ግን ኣብ ሙዚቃ እዩ። እወ። ከም ኣብራርሲ ማለተይሲ፣ እወ። በቃ፣ ብኸምኡ እየ። Thank you። ኣብዚኣ ከዓ ንእሽተይ ክውስኸላ ኣነ። ከምዛ ናይ ሰንዋይት። እወ፣ መብዛሕትኡ ሰብሲ ናይ ሓደ ተዋሳኣይ ብቕዓት ወይ ኣብቲ ካራክተር ድሃንጾሲ ነናቱ ኣረኣእያ እዩ ዘለዎ። ሕጂ ናይ ሩተይ እንታይ እየ ፈትያ? ሓደ ሰብ ኣነ ሕጂ ከም ላሜክ ዝተፈላለየ ካራክተራት ተሃኒጾም፣ ጽሉል ድዩ፣ ሰራቒ ድዩ፣ ኣቦ ድዩ፣ ዝተፈላለየ ካራክተር ተሃኒጹ ክሰርሕ ከሎ ሓደ ካራክተር ወይ ሓደ ተዋሳኣይ ኣነ ከምኡ የድንቕ። ሕጂ ገሊኡ ከኣ ኣሎ ብካሪዝማ ደስ ድብሎ መልክዑ ገለ መለ ገለ። ሕጂ ሰብሲ ነናቱ መለክዒታት እዩ ዘለዎ። በቲ እሱ ድሓስቦ ማለት እዩ። ኣነ ግን ሓፈሻዊ እቲ ምውድዳር ኣይኮነን ኣርት፣ ንዓይ ኮሜዲ ሓስብ፣ ዓቕምኻ ምብርካት ኢለ እየ ድሓስብ። Thank you። ክልተ። 140፣ እወ፣ ኮነ። ትሽዓተ። ሓያል እያ። ከባድ እያ። ኣኸሳ ሓያል እያ። ጣዕጣዕጣዕ ክብላ እያ። ካብዞም ኣብዚ ግዜ ዘለዉ ማለት መዘናና ንዓና ተድንቖ ተዋሳኢ ወይ ተድንቓ ስለምንታይ? ሓንቲ እያ ክትመርጽ፣ ሓደ። ሕጂ ነናቱ መለክዒታት እንዲ ደሎ ኣብቶም ኣበይ ኣቨሬጅ ማለት እዩ። ኣነ ዝብል ዘለኹ ሕጂ ላሜከ ኣብዞም ዘለዉ። እዛ ዘለና፣ ኣብዛ ሕጂ ዘለዉ ተዋሳእቲ ማለት እዩ። ናይ ቅድም፣ ናይ ሕጂ፣ ናይ፣ I mean፣ ናይ ቅድም፣ ማእከሎ። ኣዝዩ ናይ ቅድም ኣይብልኩም። ኣብዚ ኣባና ደረጃ ዘለዎ። ኣባና ዘለዉ ሲ ንመን ኢኻ ተድንቕ? ስለምንታይ? ከም ላሜክ እያ እዛ። ናትናኤል ሰሎሞን ቦቴ ይፈትዎ ኣነ። ኦኬ። ስለምንታይ? ወይ ከዓ እንታይ፣ ስለ እንታይ ከምቲ ኣቐዲመ ዝበልኩ እዩ። ንቦቲ እንታይ ይፈትዎ? ኣብ ዝተፈላለየ ካራክተራት ስለ ደድምዐ። ወዲ ሸቕ ርኢናዮ ዕዋላ ኮይኑ፣ ጆርጆ ርኢናዮ። መለክዒታት ነግረኩም ኣለኹ ማለት ዘእምን ካራክተር። ፕላስ ናይ መርሃዊ ትብል ናይ ሲናይ ስራሕ ከምዚ ናይ ገብሩ ኣስላማ። ናይ ኣብኡ ዝሓዞ ካራክተራት ገለመለ። ሕጂ መለክዒታት ናቱ ሲ ብዝተፈላለየ ኣንግላት ናይቶም ካራክተራት ተሃኒፁ ብብቕዓት ንዓይ ከም ላሜክ ስለ ዝፈተኹ ስለ ዝማረኸኒ ናትናኤል ሰሎሞን ቦቲ ይሓቱ። ብዙሖም ክትፅበል ትኽእል ከይበዝሓካ። ክምልእለክ ድዩ? ካብዞም ዝስዕቡ ኮሜድያናት ብብቕዓትኩም ስርዕዮ። ስለምንታይ ሰሪዕክን ተመዶ ምርፀኪ። ሱዚኒኖ፣ ማይናስ፣ ኪዳነ ግርማይ፣ ዳዊት ኢዮብ፣ መብረት። እስኪ ሓንሳብ ቀስ ንገምለይ። ሱዚኒኖ፣ ማይናስ፣ ኪዳነ ግርማይ፣ ዳዊት ኢዮብ፣ መብረት። ቀዳማይ ሱዚኒኖ፣ ብድሕሪኡ ኪዳነ ግርማይ። ብድሕሪኡ መብረት። ብድሕሪኡ ዳዊት ኢዮብ። ጠፊእኒ ናይ መወዳእታ ሽሙ። መብረት ፅና። ኦኬ። ሱዚኒኖ ባዕላ ቀዳማይ ሂብክዮ ኢኺ። ኣማኒ። ማሲ፣ ኮሜዲ ገለ ዘይኮነስ ከምዚ ኮሜዲ እንዲ ዝፅዋዕ ግን ይዋሳእ ኣይኮነን። ይነግሮ እዩ፣ ናይ ብሓቂ እዩ ዘእምነካ፣ ዝስሕቐካ፣ ኩሉ ነገር ዝገብሮ። ንዓይ ብርድኢተይ ናይ ብሓቂ ኮሜድያን ሲ እሱ እዩ። ኪዳነ ግርማይ እውን ከምኡ እዩ፣ ግን በቲ ናተይ ሙድ እንድየ ዝኸይድ ዘለኹ፣ እሱ ከም ካልኣይ ሰሪዐ ማለት እዩ። ሳልሳይ ከዓ መብሬ ኢለኪ። መብሬ ከዓ ኣብተን ዝሰርሐን ውሑዳትን ፅፉፋትን ከም ሳልሳይ ስርዖ። ዳዊት ኢዮብ ከዓ ከምኡ። ማይናስ ከዓ ኣብታ ናይ መጀመርታ እያ ክገልፅ ዝኽእል። ማሲ እቲ ናተይ ተርታስ፣ ርዶ ነገር። ርዶ እዩ። 22። 22። ኣይፈላለየና ላዕልን ታሕትን። ታሕትን። 23። 23 ኢለ። 22። ምሳሌ ኣንተ ሕቶ ንዓና ዝሓለፈ እዚኣ ትመስል። ገሪምኒ ኣሎ። ኩላ በኣል ትሕተት ኣነ ብነብሰይ ትሕተት። በቃ። ኣብ ከምዚ ኣጋጣሚ ምሻሉ ኣብ በዓላት ቅልጥፍ ኢሉ ዝመፀካ ግጥሚ ክትገጥመልና ኢኻ። ሕጂ፣ ሕጂ። ሕጂ ዋላ ኣይላገብ ዋላ ንዓካ ራዕታ ማዕታ ኣይምፅእ ክትገጥመልና ኢኻ። በዛ ተኣኪብናላ ዘለና ኣጋጣሚ ጌርካ ግጠመና። ጅምራ? ጅምራ። ኣውደ ኣመት ናይ ወለዶታት ሰንሰለት ከምዚ ምስ ተኣከቡ ኣሕዋት ይምቅር እቲ ህይወት። ኣብ ቁኖን ኣብ ክዳንን ክትወሃሃድ ክትከይድ ከም ሓንቲ ቅናት። እዚ እዩ እቲ ክብሪ ኤርትራውነት። ንቐጽሎ ኣብ ውሽጥን ኣብ ደገን ዘለና የሕዋት። ምራኽ ይበካ ኣለኹ። ገለ ዓይነት። ዓምዲ ቆልዑ። ኣብታ ናይ ቆልዑ። እዚኣ። ኣብታ። ባላ። ዜማ ንግበር። 10። እንተስሒቓ ትበሃል። ገለ ትሓስብ ኣለኻ። ሓደ ዓይነት ሕቶ እየ። ግን ምስ ናይ ላሙ ማለት ግን ኣብ ጓል ኣንስተይቲ ዝፍለይ። ካብዘን ኣብዚ ግዜና ዘለዋ ደቂ ኣንስትዮ መዘናና ኣዝዩ ተድንቕያ። ስለምንታይ ተድንቕያ? ተዋሳኢትና። ንኩለን እየ ዝፈትዋ፣ ንኩለን እየ ከዓ ዘድንቐን። ግን ብፍሉይ ዋላ ክጅምር ከላ ተዋሳኢ ዘይኮንኩ ከለኹ ደስ ትብለኒ ነይራ። ሸዊት ሰረቐ ብጣዕሚ እየ ዝፈትዋ፣ ብጣዕሚ ብጣዕሚ እየ ዝፈትዋ። ስዕት እያ፣ ኩላትና ንፈልጥና ብጣዕሚ። ንምንታይ እያ ትፈትዋ? ሕጂ እንታይ መሲልኪ ክብሎ እየ፣ ከማን ጥዑይ ስራሕ ሲ ረኸበትን እየ ዝብላ። እታ ዝሰርሐታ ገለ ብልጭ ኢላ ወፂኣ ኣላ ካብ ኩሉ ሰብ፣ ካብ ኩሉ ዘሎ። እቲ ስራሕ ፀቢቑ ገለ እኮ ኣይኮነን፣ ንፍዕቲ ስለ ዝኾነት። ጥዑይ ድርሰት እንድሕር ረኺባስ ኣብ ካልእ በፂሓ ማለት እዩ። መፃኢያስ ይረኣየካ እዩ። ኣብ ኩሉ እየ ዝፈትዋ፣ ስነ ስርዓታ ከዓ ብኩሉ እየ ዘድንቓ። ከም ንእሽተይ ምዃና ሞዴል እያ። ዋላ ንእሽተይ ትኾን ዋላ ቅድመይ ትፅናሕ፣ ብኩሉ ነገር እያ ብልፅቲ። ዋላ እተን ዓበይትስ ክርእያ ኣለወን። ንእሽተይ ስለ ዝኾነት ዘይኮነስ ክርእያ ኣለወን። ልክዕ ብሓቂ። ልክዕ። ነብሰይ የጣቓዕል። 14። ነገር ኣሎ። ካብ ኤርትራውያን ወፃኢ ተዋሳእቲ ማለት እዩ። ካብ ኤርትራውያን ወፃኢ ዕድል እንተዝወሃበካ ሰብ፣ ካብ ኤርትራውያን ወፃኢ። ይወዳእ። ዕድል እንተዝወሃበካ ነየናይ ተዋሳኣይ ክትረክብ ደስ ምበለካ? ስለምንታይ? ብዙሓት እዮም። ከምዚ ብዙሕ ናይ ኣሜሪካን ፊልምስ ርእየ። ብዙሓት እዮም እቶም ዘድንቖም። ነናቶም ከዓ ስለ ዘለዎም ገለ ንክስቶ ክትብል ቁሩብ ክብድ ይብለኒ። ምክንያቱ ገሊኦም ብኣክቲንግ ሜትድ ናቶም ትፈትዎም፣ ገሊኦም ላይፍ ስታይሎም ትፈትዎ፣ ገሊኦም ብዙሓት ዓይነት እዮም። ገሊኦም ከም ዝበልዎም ካሪዝማቲክ ጥራይ ኮይኖም ግን ዝያዳ ኣመንቲ ክኾኑ፣ ገሊኦም መዓት ካራክተርስ ክኾንዎ ይደልዩ። ጆኒ ዴፕ ብጣዕሚ ዝፈትዎ፣ ዋላ መትሓዚ ደይብሉ ዓይነት ተዋሳኢ ንዓይ፣ ኤክስፕሬሽኒስት፣ ፍሉይ ኣርቲስት ገለ እዩ ኣብ ሆሊውድ ንዓይ። ኢንፋክት እሶም እውን ኣብቲ ሆል ኦፍ ፌም ዝመስከሩሉ ሰብ እዩ። ግን ፐርሰናል ኣነ ክረኽቦ ዝደሊ ሰብ ሞርጋን ፍሪመን። ሞርጋን ፍሪመን ሓደ ጸሊም እዩ። ኣብቲ ዓለም እቲ ከዓ ስጋብ ክንደይ ማርጂናላይዝድ እዮም ማለት ሲ፣ ኣጸቢቕካ ብቕዓትካ እንተዘየእሚንካ ኣብቲ በዓል ሞርጋን ፍሪመን ዝበጽሕዎ 40 50 ዓመት ገለ ኣብ ሆሊውድ ኣብ ላዕሊ ለቨል ኮንካ ክትከይድ ኣዝዩ ከቢድ እዩ። ሬሲስት እዮም፣ ኩልና ንፈልጦ ማለት እዩ። ንባዕልቱ ዘተሓላልፎ ፊልም እንድሕር ርኢናዮ ንሓደ ጸሊም ንሓደ ጻዕዳ ዝወሃቦም ካራክተር በበይኑ እዩ። ኣብቶም ጸለምቲ ግን ኣለዉ ብዙሓት ጸለምቲ፣ ሳሙኤል ኤል ጃክሰን ኣሎ፣ ብዙሓት ክንጽውዕ ንኽእል ኢና፣ ዊል ስሚዝ ኣሎ፣ ገለ ኣሎ። ግን ሞርጋን ፍሪመን ኣብቲ ላዕሊ ኮይኑ እሞ ብኣእማኒ ብቕዓቱ ኣብ ዝተፈላለየ ስቴጅ ናይ ዕድሚኡ፣ ናይ ብቕዓቱ፣ ናይ ደረጅኡ ገለ መለ ስቲል ኣብዛ ዘለዋ ሕሉፍ ሓሊፎም ሲ ክሰብርዎ ወይ ከውድቕዎ ዘይከኣሉ ጋድ ጊቭን ጊፍት፣ ከምዚ ኣምላኽ ዝሃቦ ጊፍት ድምፂ ኣለዎ። ጋድስ ቮይስ እዮም ኢሎም ዝፅውዕዎ ዋላቶም ጸዓዱ ማለት እዩ ዝኣምንሉ፣ ዓለም ሙሉእ ዝፈልጦ። እሱ ጥራይ ዘይኮነ ግን ኣብ ሆሊውድ ኣብቲ ቶፕ ሌቨል ልዕሊ 40 50 ዓመት ኦልሞስት ዝኸደ እሞ ጸሊም ኮይኑ ኤክሰል ዝገበረ ክሳብ ሕጂ ከዓኒ ዋላ ኣብቲ ኣሪጉ ዝበሃለሉ ስቴጅ ዋንጫ ዓለም ርኢናዮ ናብ ዝሓለፈ፣ ቀጠራውያን ንዓለም ሙሉእ ከእምኑስ ንሞርጋን ፍሪመን እዮም ኣምፂኦም። ሕጂ ፐርሰናሊ ንዕኡ ክረኽቦ ምደለኹ ኣነ። ኣነ ከዓ ሰላም በለለይ ምበልኩኻ። ሰላም ታብፅሓለይ። ኣብ ኤርትራ መሓዛ እያ ኣላ። ንፃወት ገለ ክብል ክርብሸኒ እዩ። ንዓኻ። ግዜ ይሃለዎም። እታ ኣነስ ንእሽተይ ወላ እታ ፒሮ ተዝበኒ ክንዲ እዚኣ። ኤኒወይ፣ ፈትዎም ማለት እዩ። ኣዝዩ ደስ ዘብል ዕላላት ኢኹም ክተዕልሉና ጸኒሕኩም። ኣነ ከዓ ንእሽተይ ከዕልለኩም እየ። ማራ ደስ ኢሉኒ ኣሎ፣ ባይ ዘ ወይ። እቲ ዋላ ክትብልዎ ዝጸናሕኩም ገለ። ዲያኑ ከመይ ገይሮም እዮም ነዚ ነጥቢ ክንህቦ ኢና ኢሎም ፈቲኖም ዘለዉ ኣይድያ የብለይ። በርከ ሓደ ካብ ሓደ፣ ሓደ ካብ ሓደ ሲ ኣብ ሳኒ ጸኒሕካ ናብ ሩታ፣ ናብ ሩታ ጸኒሕካ ናብ ሸዊት፣ ካብ ሸዊት ናብ ሳብሪና ሲ ኩለን እየን ምቁራት፣ ጥዑማት፣ ኣብነታውያን ከዓ። በዚ ኣጋጣሚ ከየድነቕኩኽን ክሓልፍ ኣይደልን እየ። ስለምንታይ በሉኒ? ስለምንታይ ዝብል ለባ? ኣነ ቁሩብ ኣሎ ክግለጽ ኣለዎ ኢለ ዝደልዮ ነገራት ኣሎ። ጓል ኣንስተይቲ ኮይንኪ ገለ ኢልኩም ክትሓስቡ ትኽእሉ ኢኹም። ኦፍ ኮርስ ጓል ኣንስተይቲ እየ ክብል ከኣ ይግባኣኒ። ኣብዚኣ ከኣ ንንእሽተይ ክትንክፋለይ ስለ ዝደሊ በዚ ኣጋጣሚ እየ ኣምፂኣ ዘለኹ ነዛ ሕቶ። ካብዚ ሕቶ ወፃኢ እያ ናተይ ሕቶ እያ። ደቂ ኣንስትዮና ኣብ ጥበብ ኣዝዩ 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 ፃዕሪ እዩ ዘለወን። ስፔሻሊ ኣነ ሕጂ ካባይ ክምርኮሰልኩም ከይተመርዓኹን ምስ ተመርዓኹን ዘለኒ ፍልልይ ብጣዕሚ እዩ ርሕቀት ዘለዎ። ናይ ከመይ ከረዳእኩም እየ መሲልካ? ኣብዚ ስነ ጥበብ እሞ ወሊድካ ካልእ ኣርእስቲ እንታይ ከተሕልፍ ውዒላ ሩቲ ገለሲ እና ኢና ንፈልጣ። ቆልዓ ሒዛ ገለ እያ ሳክሪፋይስ ፈጢራ ዘላ፣ ነዚ ገለ ከፊላ ዘላ። ኣብቲ ስራሕና ከዓ ክንርእየን ከለና ኣዝየን እየን ክድነቓ ዝግበአን በዚ ኣጋጣሚ ናይ ልበይ። ምኽንያቱ ንግሆ ትምህርቲ ተብፅሕ ሳኒ ቆልዓ ኣለኒ ኢላ፣ ሸዊተይ ትምህርቲ ሰንበት ትኸይድ ንዕኦም ከተባፃፅሕ ኢላ። ሳብሪነይ ብዙሕ ናይ ገዛ ስራሕ እዩ ዘለዎ ኣብ ገዛ። እንታይ ኣሕሊፋ ትመፅእ፣ ኣየናይ ስድራ ኣልያ ትመፅእ፣ ንሕና ንባዕልና ኢና ንፈልጣ። ከምዚ ከማና ከዓ ክንደይ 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 ደቂ ኣንስትዮ እየን ኣሕሊፈን ዝመፃ። ሕጂ ሰምታይምስ የሕስበኒ ኣነ፣ እታ ኩስቶ ተዋሳኢሲ፣ ውይ፣ ምስ ተመርዓወሲ ጠፊኣ። ብጣዕሚ ሃርድ፣ ብጣዕሚ። ኣነ እኳ ከይወለድኩ ከምዚ ዝብል ዘለኹ ሲ፣ እተን ዝወለዳ ክርእየን ከለኹ ማራ እየ ዝድነቕ ኣነ። ሓንሳእ ሓንሳእ ሲ ንጎ ተሲእካ ገለ ትገብር፣ ገለ ትገብር፣ ገለ ትገብር እሞ ክተርክብ ትደሊ፣ ትጎዪ፣ ገለ ግዜ ሓልፈካ፣ እታ ግዜ ሽው ትብል። ቆልዓ እንተዝህልወኒ ኢለ ሓስብ፣ ነተን ቆልዓ ዘለወን ይሓስብ፣ ይርእየን። ኣዚኻ የድንቐን። በዚ ኣጋጣሚ ትብልኦ ተለክን፣ ክትውስኻ ትደልያ ተለክን እምበር፣ ኣዝየ፣ ኣዝየ ነዚታት ክገልጾ ዝደሊ ኣነ። ብዙሕ ህይወት ኢና በዚ ኣጋጣሚ ዝተዓዘብትና ንሕልፍ። ካባይ ጀሚርካ፣ ካብ ኩለን ጀሚርካ፣ ኣነ እኮ ካብአን ኣይበለጽኩን። ኣብ ቦታይ ኮይነ ግን ንኩለን ክምስክረለን በዚ ኣጋጣሚ ብዙሕ፣ ብዙሕ ነገራት ኢና ኣሕሊፍና ንመጽእ። ኣብቲ ጥበብ ክንመጽእ ከለና ኸዓ እቲ ተዓዛቢና ብኽብሪ ክከታተሎ ስራሕና ኸዓ በዚ ኣጋጣሚ እዚ ይዕድም ማለት እዩ። ኣነ ብባህረይ፣ ሰበይቲ እያ ኣዕብያትኒ። ስለዚ ናብ ስምዒታት ደቂ ኣንስትዮ ንምርዳእ ዝቐረብኩ እየ ኢለ ይሓስብ። ካብ ብዙሓት መሳቶይ፣ መተዓቢተይ፣ ኣብ ናተይ ጀነሬሽን ዝነበሩ ሰባት፣ ከም ወዳቶም ኣብ ኤርትራ እቲ ላይፍ ስታይል ንፈልጦ ኢና። ኣወዳት ዝህልዎም ሮል ከም ትፈልጥዎ ዝጸንሐ ሳኒ ንደቂ ኣንስትዮ ንምርዳእ ሲ ዝቐረብኩ ኢለ ይሓስብ እየ ኣነ። ብዙሕ ግዜ ኣብ ስእሊ፣ ኣብ ገለ ዝተራኸብና ሰባት ንፈልጦ ኢና። ፋዱስ ኣነ 11 ፈረቓን ወደይ ከብጽሕ ከይደ ኣለኹ። እንታይ እየ ክብል ደልየ፣ ኣነ ላይፍ ስታይለይ እሱ እዩ። ኮሪዐ ዝብሎ ኸ። ሰበይተይ ክሰርሕ ኣለዋ፣ ክሕግዝ ኣለኒ፣ ናተይ ሮል ከልዕል ኣለኒ ከም ወዲ። እዚ እቲ ፐርሰናል ህይወተይ እዩ። ዋላ ኣብ ስራሕ ኣብ ዝበዝሑ ዘይትሪኦ፣ ምናልባት ዕድላት ምስ ምውሓዱ ሰብ እንዳኸፍአ እዩ ዝኸይድ። ዕድላት እንድሕር ውሒዱስ ነተን ዘለዋ ንምርካብ ኣብ ክንዲ ፌር ኮምፒቲሽን ዝኸውን ዘየለ ምትንዃል፣ ዘየለ ምጽልላል፣ ምክፍፋእ ገለ ይመጽእ ማለት እዩ። እዚ ባህርና ኮይኑ ዘይኮነ፣ ናትና ኮይኑ ዘይኮነስ ምስ ዋሕዲ ዕድላት ዝመጽእ ባህሪ ናይ ሰባት እዩ። ባህሪ ከዓ፣ ሼፕ ገብሮ እዩ። ንባህሪኻ ሲ፣ ነቲ ዘሎ ዕድላት ወይ ዝፍጠር ባይታ ንባህሪና ይጸልዎ እዩ። መወዳእታ ዘፍርሓና ኣነ ብኡ ገይሩ ባህርና ከይከውን። እንታይ ክብል ደልየ ጥቕልል ኣቢለ፣ እቲ ትብልኦ ስምዒት ልዕሊ ዝኾነ ሰብ ስለ ዝትንክፈና ኢና ሱቕ ንብል፣ ድሕር ሱቕ ኢልና ክንብል ስለ ዘይንደሊ ወይ ሳፖርት ስለ ዘይንገብሮ ኣይኮነን። ኣነ ፐርሰናሊ ናተይ ዋላ ናይ ኣሕዋተይ ወኪለ ክዛረብ እኽእል እየ። ከም ኣወዳት ንሕና፣ ኣብዚኣ ዘለና ኣርቲስት ብዕድል ስለ ዝተኣከብና ጥራይ ዘይኮነ ንብሙሉእ እቲ ኣርቲስት ክብሎ ዝደሊ፣ እንድሕር ሓያል ሰበይቲ ሃልያትካ ሓያል ፋሚሊ ኣለካ፣ ሓያል ውላድ ኣለካ፣ ሓያል ሰብኣይ ከኣ ኢኻ ንስኻ። ያ። እዚኣ እንድሕር ኮይና ብሙሉእና፣ ሓደ ፒስፉል ገዛ ክንፈጥር፣ ሓያል ፋሚሊ ክንፈጥር ኣይከንስ ከኣ ኢና። ተረዲእና ድዩ ከይተረድኣና ንጸልዎም ቆልዑ ኣለዉ። ንዓይ ሪኦም ከምኡ እዮም ክኾኑ ዝደልዩ፣ ንማይክ ሪኦም ከም ማይክ፣ ንላሜክ ከምኡ፣ ንሸዊቶም ከምኡ ኮይኖም ዝርእዩና ሰባት ከኣ ኣለዉ። ነዚኦም ከኣ ሞዴልስ እንድሕር ክንከውን ኮይንና ብውሕዱ ነተን መሳርሕትና ልክዕ ኣብ ነብስና እንተኽኢልና ክንሕግዘን ኤክስትራ ማይል ከድና፣ እንተዘይከድና ከኣ ብውሕዱ ሞራሊ ሳፖርት ክንገብረን ዕድላት ክፍጠር ተሎ እውን ክንፈጥር እዩ ዘለና። ናይስ፣ ናይስ፣ ናይስ። ናይስ። እንታይ ንብሉ ናይ ኣብዚ በዓል? ኣራይ። ከመይ ትቕበልዎ ዲኹም? ሸዊተይ ግን ክነግረኪ ለሚን ተወዲኣ እያ። ኣነ እውን ድሕሪኣ ሕቶ ኣላትኒ። ነቃሞ ኢና ኣብቲ። ደሓን። እሺ፣ ኸይ፣ መን ፈርሕ? ውልቃዊ ናትኪ ነገር ይሓተኪ። ኣረ። ንፍዕቲ ኢኺ፣ ኣብ ብዙሕ ነገራት ትነጥፊ ገለ። ጽቡቕ። Thank you። ሕጂ ካብዚ ኩሉ ዝፈተንክዮ ሞያ፣ ንስኽስ እቲ ተድንቕዮ ወይ ደስ ዝብለኪ ነገር ወይ በቃ እዚ ሲ ክሳብ እቲ ላስት ህይወተይ ክሰርሓሉ እየ ትብልዮ ዝበጻሕክዮ ነገርስ እንታይ ኣሎ? ኣብ ሜክኣፕ ርኤኪ፣ ኣብ ጋዜጠኛ፣ ኣብ ድራማ ብዙሕ ነገራት ገለ። ሓንቲ እዚኣ እስኪ ሓደ። ዳይሬክተር። ዳይሬክተር፣ ዋ፣ ዳይሬክተር። ኣይተብዝሓለይ ባ፣ ዋ፣ እቲ ኣነ እኮ ንእሽተይ እስከ፣ ንእሽተይ ኣዕልልና። ኣይፈተንኩን ኣነ፣ ማለተይ ሲ፣ ከካብድ ኢለ ገለ ኣይኮነን። በዚ ኣጋጣሚ ከዓ ክገልፆ ዝደሊ፣ ኣብ ጥቢ ምስ ኣተኻ ፋሚሊ ኢኻ ትኸውን። ሓንሳእ ሓንሳእ ኣነ ክዳን ክስእን ከለኹ ፊልም ሸዊት ተምፅለይ ክዳን። ሽዑ እንታይ ትኾን ንስኺ? ሴቲንግ፣ ክዳን፣ ኮስቲዩም ኢልኪ ትፀሓፊ ሸዊት። ብዘበርከት ማይ ከምኡ እዩ ሓደ ፕሮዳክሽን የብልናን ወይ ሓደ ትካል የብልናን ናቱ ዝርኢ፣ ናይ ሜክኣፕ ዝርኢ፣ ገለ ዝርኢ፣ ገለ የብልናን። ተመላላእቲ። ተመላላእቲ ኢና። ኣነ የብለይ ንስኺ ተምፅለይ። ከምዛ ከማይ ኢና ክንገብር ውዒልና ማለት እዩ። ኣነ ፍሉይ ነገር ኣይገበርኩን። ክምልእ እየ ቀኒ ማለት እዩ። ኣብቲ ስራሕ ከበርክት እየ ቀኒ። ናይ ክሳብታ ዕምሪ ህይወተይ ክሰርሓሉ ዝደሊ ነገር እንተሎ ግን ዳይሬክቲንግ። ኣልያ ብጣዕሚ እየ ዝፈቱ። ብጣዕሚ ብዘይ መጠን እየ ዝፈቱ። ካብ ኣነ ተዋሳኢት ኮይነ ነብሰይ ክሪኣ ካልኦት ተዋሳእቲ ክኣሊ ዘለኒ ምሻሎ ትፈልጣ ኢኻ ንውሽጥኻ ሓንሳ ሓንሳ ዘለኒ ሓይሊ ኣብኣ እየ ሪኣ ኣነ ኮይኑ ዝስማዓኒ። ኣብዚ ቀረባ ግዜ ከዓ ኣለዋ ዝፈተንኩወን። ሰልጣን ኣይሰልጣን ከመይ ይርኣያ ገለ ካባኹም ወፂኣ ናብ ኦዲየንስ ክትከይድ እያ፣ ሽዑ ክንምዘን ኢና። ሓንቲ ኣላ ሕጂ ዝጀመርናያ ተኸታታሊት ኣላ። ቁሪ ከሎ ማይክ ኣሎ ምሳና ኣላ። ሕጂ ዝፈተናያ ሓበራዊት ስራሕ ናተይ ዛንታ ኣይኮነን፣ ብሓፈሻዊ እቲ ኣነ እየ ኣበጊሰዮ። እቲ ታታ ፕሎት ተምፅያሲ ድሓር እቲ እንታይ ዝበሃል ኣብ ሓመድ እየ ዝርእያ። ዳበቆለት ትኸይድ ግን ቁሪ ምልኣ፣ ማይክ ምልኣ፣ ሩቲ ትምልኣ፣ ገለ ትምልኣ እንዳኸድና እንዳተመላለአት ትኸይድ ዓይነት ስራሕ ከዓ ሕጂ ክጅምር እየ። ሓድሽ ስራሕ ማለት እዩ፣ ሓድሽ ጥበብ ማለት እዩ ኣባይ። Thank you። ኣካቢድኩምለይ። ዋ። ሕተት። ወግን ካርድ ክህልወኒ ኣለዎ ንዓይ። ኖ፣ ኖ፣ ዳ። ድሕሪ ተሪሩ እስኪ ንወስዶ። ሕራይ። ሕራይ። ዎ። ካብ ተሪሩ ሕቶታት ኣንተ ይሓስብ እየ። ሕራይ፣ ጽቡቕ። ኣይንተሃሳሰ ጥራይ። ቁጽሪ 1። ቁጽሪ 1። ኣድጊ ዶ ይጎዪ በጊዕ ይጽብቕ? እ? ዋ። ኣነ ግን ክትፈልጥ ክንዲ ዝገለ ኣይሓስብ። ኖ፣ ዋላ ኣነ ተንኮል እያ እዚኣ። ሓስብ፣ ኖ፣ ኖ፣ ኣድጊ ዶ ይጎዪ በጊዕ ይጽብቕ? ዋ። ኣድጊ ዶ ይጎዪ በጊዕ ይጽብቕ? እንታይ ኢሉ? ትኸውን። ያው፣ ናቱ እያ። ትመልስስ ምስ እያ ዘላ። ግን ይጋጣጠም ገለ እዩ። መልስ እስከ ዋ። በላ፣ በላ፣ ብኻልእ ተረዲኣ ይግብሉ። ኣድጊ ዶ ይጽብቕ? ኦሪ። እስከ ታሕቶ ድገምያ። ኣድጊ ዶ ኣድጊ ዶ ይጎዪ? ይጎዪ? ይጎዪ ወላስ በጊዕ ይጽብቕ? ካርድ ናምጽና ያለ? በጊዕ ለዋህ። በጊዕ ለዋህ እዩ፣ ምስኪን እየ ኣነ፣ ኦሬዲ ለክሉ። ንስኺ ኣድጊ ኢኺ፣ ከም ተረዳእኳ። ሕጂ ዝበዝሕ ይቕሬታ ደቂ ተባዕትዮ ኣሕዋተይ፣ ዋላ ኣብዚኣ ዘለኹም። እስከ እታ መልሲ ዳ። ኣድጊ ብወዲ ተባዕታይ ድዩ ዝምሰል? በዚ ማለት እዩ። ሶሪ። ሓደ ኣድጊ ጎረቤትና እንድዩ ግን፣ ኣራይ፣ ኣድጊ ዶ ጎይ በጊዕ ጽቡቕ? ኣድጊ እምበር ጎይ። ካብ መን? በጊዕ። ኣይመለስክያን ካብ መን? ከርእየካ እየ። ክትርኢ? ሕራይ እምበኣር ተኸታተልትና፣ ከምዚ ክትሪኡና ዝጸናሕኩም፣ ከነዘናግዓኩም፣ ከነሐጉሰኩም፣ ኣውደ ኣመትኩም ከምዚ ጌርና ከነብዕላ ኢና ውዒልና። ኣነ ዘይኮንኩስ ሳላ እዞም ትሪእዎም ዘለኹም ጽቡቓት እያ ኣውደ ኣመትና ጸንቢልናዮ ዘለና ማለት እዩ። በዚ ኣጋጣሚ እዚ ኸኣ ርሑስ ኣውደ ኣመት። ኣሜን፣ ኣሕቢሩ። ኩላትና ኣሕቢሩ። ስድራ ቤትኩም፣ ፈተውትኩም፣ መሳርሕትኩም ከኣ ጽቡቕ ናይ ስራሕ ንክኾነልኩም ይምነ፣ ኣሜን። ይምነ እዩ ዛክሩ ማለት እዩ። Thank you። እዚ ብዚ ቅድሚኹም ትሪእዎ ዘለኹም ቀሪብናልኩም ዘለና ከኣ ናይ ሎማዓንቲ ናይ ኣውደ ኣመትና ካብ ኣብ ገዛኹም መጺና ነብጽሓልኩም ሲ ኣብ ገዛና መጺና ዘይንህቦም ኢልና ሓሲብና ኢና ኣጋጣሚ ጌርናዮ ዘለና ማለት እዩ። Thank you። ስለዚ ናይዛ ሎማዓንቲ ክንጻወታ ዝወዓልና ጌም፣ ክንስሕቃ ዝወዓልና ቀዳማይ ካልኣይ ሳልሳይ እንዳበልና ንዛክሩ ተሓጒስና ነዚኤን ክንህበኩም ደስ ይብለና ማለት እዩ። በዚ ኣጋጣሚ እዚ ከምዚ ኢልና ክንጽብቕ ዝገበሩና ዝገበራና ደቂ ኣንስትዮ ኣሕዋትና ዋላ ደቂ ተባዕትዮ ነዚ ክዳን ዝሰፈዩልና ኣሕዋትና ኣለዉ። በዚ ኣጋጣሚ እዚ ከዓ ርሑስ በዓል ክብሎም ይደሊ። ነዚ ከምዚ ኢልና ክንውዕል ዝገበረትና ዝነቀሸትና ነጃት እያ። ነጃት ኣብ ዘለኽዮ የቐንየልና ንብለኪ። ሜክኣፕና ኖቤል እያ። ጨጉርና እንዳ ምሕረት እንዳ መሻጢት እዩ። ክዳውንትና ከዓ ከምዚ ኢልና ማዕሪግና ዝገበረና ኣማን ኤችቲ ፋሽን እዩ። ብስም ኩልናን ብስምኩምን ርሑስ ኣውደ ዓመት ክገብረልኩም ከዓ ይምነ ማለት እዩ። ነዚ ትሪእዎ ዘለኹም ፅቡቕ ቦታ ሸላሊሙ ኣብ ከምዚ ዘውዓለና ከዓ ኬቨን ተወልደ ሓውና እዩ። ነመስግኖ ከዓ ኣብዛ ጥቓና ኣሎ። ኬቨነይ ርሑስ ኣውደ ዓመት ክገብረልካ። ነዛ ኣብ ድሕሪ ዘላ ክሩ ከዓ ኣነ ምስዚኦም ጀምዓይ ኮይነ ርሑስ ኣውደ ዓመት ክገብረልኩም እብለኩም። ርሑስ ኣውደ ዓመት። ጀምዓ። ኣቤት። ከመይ ፀኒሕና? በላ በላ። ባላ። ከመይ ፀኒሕና? ከመይ ፀኒሑ ኣውደ ዓመትና? በላ። ንዓመት ከምዝዋ። ኣሜን ኣሜን። ሰላም። ስኒት ተኣኻኺብና ኣብ ውሽጥን ኣብ ደገን ዝርከቡ ኩላትና በላ። ዊሽ ግበሩ ሕጂ። ምኽንያት ፋሲካ ስድራ ቤትኩም፣ ፈተውትኩም፣ መሳርሕትኩም፣ ብፍላይ ከዓ ንዓይ። ዝሓመሙ ክትስኡ፣ ዝተፈላለዩ ክራኸቡ፣ እሱራት ክወፁ፣ ንዓመታ ዕድመን ጥዕናን ከም ዝተፋቒርና ክንራኸብ ናይ ሽዑ ሰባት ይግበረና። ኣሜን። ሓንቲ ብጣዕሚ ዓባይ ክኸውን ከዳ ማለት ርሕስቲ ኣውደ ዓመት ይግበረና መባልዕትና። ብዓብዩ ንሃና ክንዛረብ ከዓ ካብ ስድራና ወፂና ከዓ ነዚ ንሰርሖ ንፅዕሮ ዘለና ስነ ጥበብ ዝበሃል ዓመቱ ክትከውን ግዜኡ ይኸውን። ሓደ ነገር ንኸነርኢ ዊሽ ይገብር ኣለኩ። ኣሜን ኣሜን ኣሜን። ማይከይ። ኣሜን። በቃ። በቃ። ኣሜን። ብሰላም። እወ በዓልቲ ቤት ተላቶ ኩሉ ግዜ ከቢድ እንድዩ ትዛረብ፣ ግን ከም ዘሎ ፍቕርና ይቐፅለልና። ሓጢኣትና ገዲፉ ዝድኸፍእ ዘሎ ሕማቕ ዘመን ብሰላም ተቐይሩ፣ እዚ ናይ ሞትን ናይ ኩናትን ወረ ኩናትን ነገራት ተኣልዩ ሰላም ዝሰፍነልና፣ ንሕጎሰሉ፣ ንምዕብለሉ፣ ኣመስጊና ኣብዚ ዓለም ብፍቕሪ ንሓልፈሉ ግዜ ይግበረልና። ኣሜን። ቴንክ ዩ ቡላ ሓፍቲ። መጀመርታ ነቲ ልዑል እግዚኣብሔር ኣምላክ ከምዚ ኢሉ ዝኣኻኸበና ብልቢ ከመስግን እደሊ። ኣብ ሰዓት እዚ ኩላትና ከም ንፈልጦ ብዙሕ ገልጠምጠም፣ ብፍላይ ናይ እምነት ነገራት ብዙሕ መሰናኸል መፂኡ ኣሎ። ኣብቲ ንኣምነሉ ኩላትና ፀኒዕና ክነብር ብልቢ ይላቦ። ምሳኹም ዝወዓልኩ ብጣዕሚ የመስግን። ኣብ ውሽጥን ኣብ ደገን ዝርከቡ ኩሎም ኤርትራውያን ድማ ብሰላም ብፍቕሪ ብስኒት ብሓጎስ ብደስታ ኩላትና ተኣኻኺብናሉ እንውዕለሉ ኣውደ ዓመት ይግበረልና። ኣሜን። ቴንክ ዩ። ኣሜን። ኣነ እውን ከም ርሑስ ኣውደ ዓመት፣ ቀንዲ ግን ከምዚ እናረዲእና ቀሲንና ኮሪዕና ሩፍ ኢልና ክንውዕል ዝገበሩና ሓይልታት ምክልኻል መጀመርያ ንዕኦም ብፍሉይ ርሑስ ኣውደ ዓመት። በቃ ብድሕሪኡ ፋሚለይ፣ ክቡር በዓል ቤተይ ዳንኤል ሃይለ፣ ነዚ ከምዚ ኢለ ቀሲነ ክውዕል ዝገበረኒ ክሪስቲ ዳመር ምስ ሄለን ሓጎስ፣ ንኹላትኩም ኣብዚ ዘለኹም ርሑስ ኣውደ ዓመት። ኣነ እኳ ቀዲማትኒ። ብዓቢኡ ኣብ ትሕቲ ፈጣሪ ነዚ ኩሉ ሳጊሩ ንኤርትራ ዘፍቅራ፣ ዝፈትዋ፣ ዝፅበያ፣ ዝሓልየላ፣ ዝደፍረላ፣ ዝብላ ፈጣሪ ዝተመስገነ ይኹን። ኣሜን ኣሜን። ብድሕሪኡ ኢላቶ እያ ሩት። ግን ኩሉ ግዜ ኢሞሽናል ዝገብረኒ ስምዒት ናይ ብፍላይ ኣብ ከምዚ ዓይነት ኣጋጣሚታት ዒድ ክመፅእ ከሎ፣ ኣውደ ዓመታት ክመፅእ እንከሎ ገለ ኣነ ብሰንኪ ስራሕና ዝበዛሕና ብፍላይ ምስ ደርፊ ዝተኣሳሰሩ ስራሕ ዘለና ኣብ በዓላት ኣብ ገዛና ዘይንውዕለሉ መዓልታት ብዙሕ። ዓመት ሙሉእ ምስ ገዛኻ ጌርካ ኣብተን በዓላት ትፍለየና ግን ስጋብ ክንደይ ተቓንዝወና ንፈልጣ ኢና። ደቁ ኩሉ እቲ ስቴጅስ ክሓልፉ ዘይረኣየ ኣውደ ዓመት ጥራይ ዘይኮነ ኣውደ ዓመታት ምስ ዝፈትዎም ስድርኡ ዘየሕለፈ፣ ብዛዕባ ጥዕና ደቁ፣ ጥዕና ስድራ ቤቱ፣ ጥዕንኡ ገለመለ ከም ዘይምልከቶ ከም ካልኣይ ኣማራፂ፣ ከም ኣማራፂ ንኩሉ ሰብ ፕራዮሪቲ ጥዕና ከም ኣማራፂ ጥራይ ወሲዱ ወይ ላግዠሪ ወሲዱ ንኩሉ ነገር ንድሕሪት ገዲፉ ኣብቲ ግንባር ንልዕሊ 20 ዓመት ኦልሞስት 30 ዓመት ዝኸደ ኤርትራዊ፣ ነዛ ኤርትራ ከዓ ብግብሪ ከምቲ ብኣፉ ባንዴራ ዝሓዘ ዝደረፈ ዘበለ ጥራይ ዘይኮነ፣ ኦፍኮርስ ኩሉ ሰብ በብግቡኡ ወይ በብሞይኡ እዩ ዘበርክት፣ ግን ፕራክቲካል እቲ ንሕና ንብሎ ዝገብሮ ኣካልና ዝኾነ ናይ ውሽጥና ዘመድ ልብና ዝኾነ ሰራዊት ኣለና። ኣብ ትሕቲ ፈጣሪ ነቲ ኩሉ ንሕጂ ንሓልፎ እፎይ ንብሎ ንሪኦ ነገራት ዘኽኣለ ፍጡር ማለት እዩ። ኣይ ሆፕ እዚ ኩሉ ገልጠምጠም ተወዲኡ ሓደ መዓልቲ ኣውደ ዓመት ጥራይ ዘይኮነስ ናቶም ኣውደ ዓመት ሓደ መዓልቲ ጌርና ኣይ ሆፕ ኩሎም ከቢሮም ኮፍ ዝብልሉ እሞ ነብዕለሉ ኣውደ ዓመት ክፈጥረልና። ኣሜን ኣሜን ኣሜን። ኣሜን። በቃ ትብሎ ዝፀንሐ እዩ ዘይቀልዓለም። ን3-4 ዓመት ገዝኦም ዘይኣተዉ እዮም ዘለዉ። ኣቦታትና፣ የሕዋትና ኩሎም ክገልጾ ኣይክእልን እየ። ምባል ቀሊል እዩ፣ ዝብሎ ዘለኹ ቀሊል እዩ። ኣብኡ ምህላው ግን ክኸብድ መዓት እዩ። ኣነ ክገልጾ ኣይክእልን እየ። ሙሉ ሓፍተይ ገሊጾም እዮም። ዋላ ሓደ ዝተረፈ ነገር የለን። ምክንያቱ እቲ ህይወት እንነብሮ ሓደ እዩ፣ ቃንዛና ሓደ እዩ፣ ሓጎስና ሓደ እዩ። ዛትስ ዋይ ኢና ከዓ ዘይትንከፍ ፍቕርን ሓድነትን እታ መሬት ዘለና። ስለዚ ኣነ ካብኣቶም ክደግሞ ተዘይኮይነሲ ዓመትና ይግበሮ፣ እቶም ዝሓለፉ ድማ እግዚኣብሔር ኣምላኽ ይቀበለልና። መጀመርታ ንልዑል ኣምላኽ ዝተመስገነ ይኹን። ቀጺለ ብልቢ እየ ዘመስግነካ፣ ከምዚ ጌርካ ኣኻኺብክና ብሓንሳብ ምውዓልና። ዘካሪት እያ እዚኣ። ናይ ብሓቂ thank you። ቀጺለ ርሑስ በዓል ንመላእ ህዝቢ ኤርትራ። እዛ ዓመት እዚኣ ወለድና፣ መንእሰያትና፣ ኣሕዋትና፣ ኩላትና ንቐስነሉ ዘመን ክኾነልና ንኣምላኽ ንመን። ንኩሎም ኣብ ደገን ኣብ ውሽጥን ዘለዉ ርሑስ በዓል ክገብረልና፣ ንገዛይ ንደቀይ ኩላትኩም ኣብ ዘለኹም ርሑስ በዓል ክገብረልኩም። ኣብኣ ክምልእ ከብለልኩም በዚ ኣጋጣሚ እዚ ብዙሓት ኣለዉ ብከቢድ ሕማም ዝሳቐዩ። እዛ ሰዓት እዚኣ ኣብ ከቢድ ኩነታት ዘለዉ ኣሕዋትና፣ ንኣሽቱ ኣሕዋትና፣ ብሕማቕ ሕማም ንሰምዖ ዘለና ተደጋጋሚ ዝመፅኣና ሕማቕ ዝኾነ ብኣምላኽ ይፍለየልና። ኣሜን። ብካንሰር ዝሳቐዩ ዘለዉ ሰባት ኣብ ዘለውዎ ርሑስ ኣውደ ዓመት ክገብረሎም፣ ዓመቶም ክትከውን ብህይወት ክነብሩ እግዚኣብሔር ኣምላኽ ኣብ ጎኖም መፂኡ ደው ክብል ከዓ በዚ ሰዓት እዚ እጠና ኣለኹ ማለት እዩ። ርሑስ በዓል ደጊመ ደጋጊመ ሾው ንዓኹም ንምሕጓስን ንምዝንጋዕን ኢላ ኣዳልያቶ ዘላ ሓበራዊ ዝኾነ ሾው። ካብዚ ብምቕፃል ከዓ ደያኑና ወዲኦም እዮም ዝመስሉ ዘለዉ። ናብ ደያኑ ዶ ክንገድፋ እዛ ቦታ? መፅአ ክወስዳ። ሕራይ እምበኣር ተኸታተልትና፣ እቶም ቀዳሞት ኮይኖም ዝተዓወቱ ንኣውደ ዓመት ኢልና ዘዳለናሎም ጊፍት ኣሎ። እዚአን ከዓ እቶም ቀዳሞት ዝተዓወቱ ጉጅለ ላኻ ኣጣልኩም ተቐበሉኒ። ብነብስኹም ክነግረኩም ውዒሉ ቀርኒ ሙሉ መዓልቲ። እሞ በቃ ገዛና ኣጣቕዕሉ። ዓዲሙኩም ኣሎ። እሱ የትዋ ኮፈላ የትዋ እምበይተይ ኮፈላ ኮፈላ ኮፈላ። ካልኦት ኮይኖም ዝተዓወቱ ጉጅለ ጻሕሊ እዮም። ጉጅለ ጻሕሊ ኣብ ጻሕልኹም ጌርኩም ትሰርሕዋ ማለት እዩ። ደርሆኹም በዚ ኣለዋ ደርሆኹም። እዚኣ ደሓን ሩትክስ እንቃቑሖ እዚኣ ኣለዋ ካብ እዚኣ ዝሓወይ ማዕረ ኣብዚኣ ኣለዋ። ርሑስ ኣውደ ዓመት ይግበረልኩም። ሰለፍ ክትበልዑ ካብ መፂኡ። ኣሜን። ርሑስ ኣውደ ዓመት ይግበረልና። ኣሜን። Where is hen? ኣታ ከማና ድዩ እንደ ደቂ ዓቢ ይብሎ ኣሎ። ብኮንትራት ደይትሰድለይ ጽምም ኢልኪ። በቲ መልክዑ ዲኹም ዓዲሉ? ከከም መልክዕና ድዩ እቲ ሽልማት? ላሜከይ። እዞም ኣብዛ ጥቓይ ብታህዋኽ መፂኦም ዘለዉ ከዓ እንታይ? ሳልሳዮም። ሳምቡሳ? ሳምቡሳ ድዩ ገለ ድዩ ኣይፈለጥናን። ራንክመ። ካብ ደርሆ ደኣ እዚአን ዘብጻ። Thank you። ርሑስ ኣውደ ዓመት። ርሑስ ኣውደ ዓመት። ዓመተ ሰላም ግበረልኩም። ሸር ክትገብሩ ትኽእሉ ኢኹም። በቃ ወይን ሼር ክንገብር ንኽእል ኢና። ዘይስክፍታ። ይከፈት። ራብዓይ ኮይኖም ዝተዓወቱ ከዓ ጉጅለ ስገም እዮም። ሸዊት ስገም፣ ክልተ ሸዊታት። እንኳዕ ሓጎሰኩም። Thank you። ርሑስ በዓል ይግበረልኩም። ወይ። ስገም። ኣነ ቲፎዞኹም እየ ነይረ፣ ናይ ብሓቂ። ማለት ሲ ጽቡቕ ኢኹም ከይኩም፣ ሓምሻይ እኮ የለን። ሓምሻይ። ወግና ተቐይሩ እንዶ፣ ኦሪ። ተቐይሩ፣ ተቐይሩ። ኣይደልን፣ ኣይደልን። ንሕና ደረጃና ተቐይሩ፣ ደሓን። ሼር ክንገብር ንኽእል ኢና። ርሑስ በዓል። ርሑስ በዓል እያ። ርሑስ በዓል፣ ርሑስ በዓል፣ ርሑስ በዓል። ሕራይ እምበኣር ተኸታተልትና፣ ከምዚ ክትከታተልዎ ዝጸናሕኩም እዩ ጸኒሑ መደብና። ተኸታቲልኩምዎ፣ ተዘናጊዕኩም፣ ምሳና ኮይንኩም ተጻዊትኩም ክትኮኑ ተስፋ ገብር። ኣብ ዘለኩም፣ ኣብ ዘለና ወይ ኣብ ዘለና ጉድለት ርእይቶ እንተለኩም ከኣ ኣብ ታሕቲ ኮመንት ንዓና ንመዕበይ ስለ ዝኾነ ሼር፣ ሳብስክራይብ፣ ኮመንት ክትገብሩ፣ ካብ ኩሉ ከኣ ላይክ ክትገብርዋ ይምሕጸነኩም ማለት እዩ። በዚ ወገን ዘለዉ ነዚ በዓል እዚ፣ ነዚ ከምዚ ኢልና ማዕሪግና ክንውዕል ዝገበሩ ደያኑና እዮም። እዚ ቀዳማይ ትሪእዎ ዘለኹም ሸሊሕ እዩ፣ ኬቨን በሬ ይበሃሉ። ከምዚ ኢልና ክንውዕል ዝገበሩና እዮም። ርሑስ ኣውደ ኣመት ይግበረልኩም፣ የቐንየልና እብለኩም። ደያኑና ክነውፅኦም ኢና። ኣብ ኩሉ ኩርናዓት ዓለም ኮይንኩም ነዚ መደባት እዚ ብጽሞና ክትከታተሉና ዝጸናሕኩም ተኸታተልትና፣ ደጊመ ደጋጊመ ርሑስ በዓል ክኾነልኩም ይትምነ። ዓመተ ሰላምን ፍቕርን ክገብረልና ከኣ ደጊመ ይትምነ ማለት እዩ። ከምቲ ዓንተወይ ዝበልናዮ ምድግጋም ኣየድልን እዩ። ንዝሓመሙ ምሕረት ከውርደሎም፣ ንስድራ ቤቶም ዝተጎድእዎም ጽንዓት ክህብዎም፣ ኣብ በረኻ ንዝርከቡ ኣሕዋትና ከኣ ብሰላም ክመልሶም፣ ነቶም ወፊሮም ዘለዉ ከኣ ብሰላም ክመልሱልና፣ ዓመተ ሰላም፣ ዓመተ ፍቕሪ ክገብረልና ከኣ በዚ መንገዲ እዚ ከመሓላልፍ ይደሊ። እዚ ትከታተልዎ ዘለኹም ብሉ ሾው እዩ። ብሉ ሾው ኣብ ኤፍቲዩን ቻነል እዩ። ንኤፍቲዩን ቻነል ሼር፣ ሳብስክራይብ፣ ኮመንት ክትገብሩላ ከኣ ደጊመ ይትምነ ማለት እዩ። See ya.